نعوف حريمهم كاب سماي كوردوا قليل نعوم انجيت مس انجيت قاجم دما حوي ولعو اوشت حد ساعتون نزز مسل كما يزبل جزا كسرحي خلو ازت رايقنا يكونن عين نسريو زلوم هاندبات دنن كبلون تاريخهم قال نجر تتصبيو تزانيوم قنع كبلون تخينوم جن انتي عينات انسسا زقدام معاس كندي كوينوم ابت كوابي كمستنك اساقسو مسقلات زرزر تنتان اوميو هاندبات اما اكلت عمر جاكا قال حشوخ زبل دمت ايسام عمو كم شباخا داري اوميت اناتانو دحر قال كالإيتات دما اتحشوختاس تسم على انفت دهي ناي عينات انسسا كم زخنن كاب اوك اتيلو انتاي كجبر كم زلوو مس زحبر استراتيجي كلا زبو تريوم كقامتون كلو عين تراي كتصناصنون كلو دما ازن تراي استعدلو فطرات كساب زمسلو كالا اكالاتهم ابسراح يصمدنيو فتيوم غنا يكونن انصاصير كامرعي تصناصين كدمصታት مللاين كابو قصيل كدما قلطف وسانه موساد اب منغو اصغيبو زوغسعن طميو زوغرعن كبدن خحدرو زوسن متهاتاو كلاتوميو اقاروم انكغوي اعداوم قستن كنصاصرن اتزهدن زلو انسسا كاب غربن كودقن دما اب حدا غزي كترئ تخل اتستهادن انسسا امريت تزريرو اب ايدوم كاتو دما تريو از كله فصامتات نحدا مسزوم حزب زو على سب اب نفس وكف ساعات نعاخم نزا فيديون اتعزبو زلهم تعذبتنا دما اب نفس وكف دقيق زخصت تريتيو متحساس سبقنا لنا انسسا زغدام كهدن كلو كتريو زي يخل كبد مسهلوكم اذا نايلو متحستنا تترفكم نزا فيديو ادميهم تحت 18 عامت زخونو قلعو كريواون اي فقدنيو سلام كما يتقنيو فتوات تختاتلت مستيات علم ابنايلو متحستنا باكالنا بدوباو كفال اهغورنا بغزي دما ننويح اوان ندحريت كنملسينا ناب هاجر تانزانيانا كنكيد بغزي ازينا ندحريت تغعيزنا دما ابغله زمن كله انتاو فطور زامدري ينبرو كم زنبره ناب زنگرلو عينتا نبابرا لومي ناب زنبرو حزبي تغعيزنا مسኦም كنوعلينا سناي مكتتال حزبي هادزا بيوم زبهالو احترام حزبي هادزا زبلوامون علو نحناون حزب هادزا بمبالينا كنصوعم اب سميناو كفال تانزانيا اب تاكل حغاف سنچرو زخنه اب زوريا قلاي اياسي زنبرو حزبيوم حزب هادزا بهادن زنابرو حزبيوم اي حرسو اي زرقو ولاون يعصدو نصباح زبهال هيوتون يبلومن نغو تنسيوم علتاون جرانا لوم هابنا ادميصوم يوصو نسون تخنون اي حفرامنيو تمرامرت تاريخ نزي هوت نزحلفو 500 عامتات كم زنبر ويم ززاربو مس زمناو عالم استلاليو جن قدمي 150 عامتات رايو نتكاب غص مدري عامت فازركبت انتاوي اغباب انبابرا كم زغصل امغبار استعوتو حزب كون تخنو زرኦም مقصال جن كبيد بدو زخونم يزمسل ام مدرنا تريفوم زلو ابالات حزب هادزا بزحوم كبابي 500 ترايو اغباب انبابرኦም ጥራይ ዘይኮነ ቋንቋውን ምስቶም ካልኦት ህዝብታት ታንዛኒያ ፈጺሙ ዝመሳሰል ኣይኮነን ኣብ ምብራቅ አፍሪቃ እንተኾነውን ከምዚ ዓይነት ቋንቋ ዝዛረቡ ህዝቢ ሃድዛ ጥራዮም ናብ ሃገራት ደቡብ አፍሪቃን ናሚቢያን ናይ መኻድ ዕድል እንተረኺብካ ግን ንህዝብታት ቋንሳ ከምኡውን ዙሉ ሓዊስካ ብርክት ዝበሉ ተመሳሳሊ ኣደማምፃን ቅላፀን ዝጥቀሙ ህዝብታት ክትረክብ ትኽእል ምስ ህዝቢ ሃድዛ ንምውዓል መጀመርታ ናብ ዳር ሰላም ካብኡ ቀፂልና ድማ ናብ ከተማ ኣሩሻ ክንበርር ኣለና ካብ ኣሩሻ ናብታ ካራቱ بحال عادي 4 ساعات زوسد ناي مكينا غعزو دحر مكياد دما
ካብ ካራቱ መራሒ መንገድን መኪናን ተኻሪና ብሓመድ ብዝተሰርሐ ጽርግያ 70 ኪሎ ሜትራት ንጓዓዝ መራሒ መንገዲ ካብ ኣሩሻ መምላእ ይከኣል እዩ እቲ ቀንዲ ጉዳይ ግን ብዘይ መራሒ መንገዲ ንህዝቢ ሃድዛ ክትረኽቦም ኣዝዩ ኣጸጋሚ እዩ ምኽንያቱ ኣብ ጫካ ዝነብሩ ህዝቢ ብምዃኖም ብዘይ መራሒ መንገዲ ምስ እትኸይድ እንታይ ከጋጥመካ ከም ዝኽእል ኣይፍለጥን እዩ ወላውን ህዝቢ ሃድዛ ቀዋም መንበሪ ከባቢ የብሎምን ህይወቶም ኣብ ሃድንን ፍሩታታት ቀንጢብካ ኣብ ምብላዕን ዝተመርኮሰ ብምዃኑ ኣብቲ ዘለዎ ኣከባቢ ዋሕዲ እንስሳታት ዘገዳምን ምንቃጽ ፍሩታታትን ምስ ዘስተውዕሉ ሳንጣ ያንሶላይ ከይበሉ ነቲ ከባቢ ገዲፎም ዕዝር ክብሉ ግዜ ወስደሎም እዩ ስለዝኾነ ከዓ ብዝፈልጡ ሰባት ተመሪሕካ እንተዘይኮይኑ ቱሪስት ኮይንካ ንህዝቢ ሃድዛ ደሊኻ ክትረኽቦም ምፍታን ኣዝዩ ኣጸጋሚ እዩ ህዝቢ ሃድዛ ኣብ ዝኸድዎ ቦታታት ካብ ፀሓይን ማይን ዘዕቅልሉ ገዛ ናይ ምስራሕ ልምዲ ዘለዎም ህዝቢዮም ገዛውቶም ኣብ ከባቢኦም ካብ ዝርከብ ዕንጨይትን ዝነቐጸ ሳዕርን ዝስራሕ ብምዃኑ ሑጻ ይኹን ሲሚንቶ የድልዮም እዩ እቲ ኣብ ዘመናዊት ዓለም ኣዋርሕ ካብኡ ሓሊፉ ድማ ዓመታት ዝወስድ መስርሕ ምህናጽ ኣባይቲ ኣብ ህዝቢ ሃድዛ መጺካ እቲ ዝቐለለን ብዙሕ ጻዕሪ ዘይሓትትን እዩ ኣብ ውሽጢ ውሕዳት ሰዓታት ጥራይ ድማ ከመይ ዝበለ ገዛ ክሰርሑ ይኽእሉ ነዚ ዲኺ ከም ገዛ ሓሲብኪ ከመይ ዝበለ ትብልዮ ዘለኺ ምስ ትብሉን ግን ህይወት ውጽኢት ምርጫና ወይ ዕጫና ብዙሕ ግዜ ግን ውጽኢት ሕሉፍ ተመኩራና ምዃና ከዘኻኽረኩም ፈቱ እዚ ሎሚ ንነብረሉ ዘለና ገዛውቲ ስለ ዝለመድናዮ እምበር ምናልባት ኣብ መንጎ ህዝቢ ሃድዛ ተወሊድና እንተንነብር ነርና ካብ ዝንሪኦ ዘለና ኣባይትን ላዕሊ ከምዚ የድልየና ሓሲብና ከማዕበልናዮ ስቂልና ምነበርና ነርና ንኸውን ኣብ ከምዚ ዓይነት ገዛ ከዓ ሓንቲ ስድራ ኣብ ሓደ ኣከባቢ ድማ ካብ 30 ዘይበዝሑ ሃድዛውያን ይነብሩ ብዛዕባ ተኪሶም ዑፍ ወይ ነፋሪት ካብ ሰማይ ዘውድቑ ብሉጻት ተኮስቲ ወይ ስናይፐራት ሰሚዕኩም ትፈልጡ ትኾኒኹም ምስ ህዝቢ ሃድዛ ምስ ትውዕሉ ግን ብዓይንኹም ኢኹም ክትርእይዎም ኣብ ህዝቢ ሃድዛ ሃድን መሰረት ናብራን ብህይወት ክትቅጽል ዝገብረካ ምንጭን ብምዃኑ ከም ኩሉ ንብድሆታት ህይወት ንምስዓር ላዕልን ታሕትን ዝብል ነባሪ ምድርና ሃድዛውያን ውን ስርሖም ኮይንዎም ብለይቲኦም ዝወፍሩ መጋርያ ብምውላዕ ድማ ኩሉ ኣባል ሃድን ክሳብ ዝእከብን ምድሪ ቁሩብ ብርህ ክሳብ ዝብልን እናተጻወቱን እናስሓቁን ይጽበዩ ናብ ሃድን ክወፍሩ ከለው ቀስቲ ካራን ጎዘሞን ይማልኡ ቀስቲ ቀንዲ ናይ ሃድን መሳርሒኦም እዩ ጎዘሞ ወይ ምሳር ድማ ኣብ ጉዕዞኦም ንዘጋጥሞም ዕሙር ጫካ ወይ ድማ ክሕልፎም ንዘይከኣለ ኣሸዋኽ ገረብ ንምቑራጽ እንክጥቀሙሉ ካራ ድማ ናብ ሰፈሮም ክሳብ ዝምለሱ ክጠምዩ ስለ ዝኽእሉ ካብተን ዝሃደንወን እንስሳታት ንእስ ዝበለ ትሪኦም ንኽምገቡ ይሕግዞም ህዝቢ ሃድዛ ዘይበልዕዎ ዓይነት እንስሳ ስለዝየለ ንሃድን ክወፍሩ ካብ ዝጀመሩላ ህሞት ጀሚሮም እዮም እናሃደኑ ዝኸዱ ሓደ ሓንሳብ ኣብ ዒንቶም ዝኣተወ እንስሳ ናብ ገረብ ደይቡ ናብ ጉድጓድ ኣትዩ ወይ ድማ ናብ መንቀራቕሮ ተወቲፉ ከምልጥ ብፍጹም ዘይሕሰብ እዩ ከምዚ ዓይነት ብድሆታት ምስ ዝመጽእ ዝሕግዝዎም ምስኦም ሓቢሮም ዝሃድኑ ኣኽላባት ከኣለዎም ጎዮም ከርክቦም ንዘይከኣሉ ቅልጡፋት እንስሳታትን ብቐሊሉ ናብ መንቀራቕሮ ንዝኣትዉ ንኣሽቱ እንስሳታትን ድማ በዞም ኣኽላባት ተሓጊዞም እዮም ዝሃድንዎም ከም መጠን እቲ ሃድንን ብዝሕቶም ሃደንትን ዝፈላለኳ እንተኾነ ኣብ ሓደ ናይ ሃድን ጉዕዞ ግን ክሳብ 20 ኣኽላባት ይሳተፉ እቶም ኣኽላባት ብምዃኖም ቀሲልና ነርክበሉ ዝበሃል ነገር ኣይፈልጡን እዮም እቶም ሃደንቲ ንዝሃደንዎ እንስሳ ቀልጢፎም እንተዘይልዒሎሞ ነቲ ዝተሃድነ ኣብ ሓፂር ግዜ ቆራጢሞም ክበልዕዎን ንድኻምቶም ሃደንቲ ከንቱ ክገብርዎን ይኽእሉ ስጋ በሊዖም ዝጸገቡ ኣኻልብ ድማ ኣይኮነንዶ ብዓትታትን መንቀራቕሮታትን እናኣተዉ ዝህደን እንስሳ ኣብ ምድላይ ክሕግዙኻ ጸዊዕካዮም እኳ እንተ ሰሚዖምካዩ ስለዚ ዝሃደንካዮ እንስሳ ኣብ መንጋጋቶም ኣኻልብ ቅድሚ ምእታው ቀልጢፍካ ምልዓሉ ብዙሕ መግቢ ንምእካብ ጥራይ ዘይኮነ ንሓፈሻዊ ዓወት ናይ ተሃድን ውን ወሳኒ እዩ እቶም ኣኽላባት ልዑል ናይ ምሽታት ክእለት ዝተዓደሉ ብምዃኖም ካብ ትርኢቶም ንዝተኸወሉ እንስሳታት ኣብ ምህዳን መተካእታ ዘይብሉ ተራ ይጻወቱ ኣብ ግዜ ጉዕዞ እዞም ኣኽላባት ከም ወነንቶም እግሮም ተኸቲሎም
ቀጥ ኢሎም ኣይኮነን ዝኸዱ ልክዕ ከም ወነንቶም ሃድን ምስ ዝርከብ ጥራይ በሊዖም ዝሓድሩ ብምዃኖም ናብ ዝተፈላለዩ ቦታታት ፋሕና በልዮም ዝህደን እንስሳ ዝደልዩ ሓደ ግዜ ድማ እቶም ሃደንቲ ኣብቲ ከባቢ እንስሳ ዘገዳም ከም ዘሎ ዘመላኽት ዝኾነ ዓይነት ድምፂ ወይ ኣሰር ምስ ዝርእዩ ነቶም ኣኽላባት ጎዮም ከይዶም ንኸረጋግፁ ይልእክዎም እቶም ኣኽላባት ብናይ ባዕሎም ተበግሶ ሃንደበት ኣእዛኖም ከዋቢሎም ምስ ዝጸናጸኑን ሸበድበድ ምስ ዝብሉን ግን ኣብቲ ጫካ ገለ ሽሻይ ተራኢሎ ማለት እዩ ኣብዚ መስርሕ ሃድን ኣነጻጺርካ መስሓትን ሓደ ብኽንደይ መከራ ዝተረኽበ እንስሳ ከም ዘምልጥ ምግባርን ብዕለታዊ እንጀራን ከብድን እታ ጉጅለ ሃድንን ኣብ ሰፈር ዝርከቡ ኣባላትን ከም ምውዛዩ ዝሕሰብ መብዛሕትኡ ግዜ ሓንቲ ካብ ኢድ ሃዳን ዝተወርወረት ቀስቲ ግዝፍን ርሕቀትን እቲ ዝህደን ዘሎ እንስሳ ብዘይገድስ ዕላማኣ ክትሃርም ጥራይ ዘለዋ ግዜ ወርቀ ብምዃኑ ሓደ ብቐስቲ ዝተሃርመ እንስሳ ባዕሉ ክሳብ ዝመውት ኣይጽበይዎን እዮም ርእሱ ሃሪሞም ወይ ድማ በኣስናኖም መንጭቶም ህይወቱ ከም እትሓልፍ ድማ ይገብርዎ ንእስ ዝበለ ምስ ዝኸውን ብቆልፊ ኣሲሮም ቁሩብ ግዝፍ ዝበለ ምስ ዝኸውን ድማ ኣብ ሕቖኦም ተሰኪሞሞ ጉዕዞኦም ይቕጽሉ ባህድን ዝምራሕ ህይወት ቀሊል ክመስል ይኽእል እዩ እንተኾነ ግን ካልእ ብዙሕ ብድሆታት ዘለዎ እዩ ከም ኩሉ ዘመናዊ ሞያ ድማ ሰለስተ መሰረታውያን ነገራት ይሓትት ንሳተን ድማ ፍልጠት ክእለትን ስነ ምግባርን እየን ነፍሲ ወከፍ እንስሳ ዘገዳም ናይ ባዕሉ ፍልይ ዝበለ ባህሪ ዘለዎ እዩ ቅድሚ ናብ ሃድን ምፋርካ ብዛዕባ ባህርያቶም ክትሃድኖም እትኽእል እንስሳታት ፍልጠት ኣብ ባህርያቶም ዝተመርኮሰ ግብረ መልሲ ንምሃብ ድማ ክእለት ክህልወካ ይግባእ እቶም ልዑል መጠን ናይ ምሽታት ክእለት ዘለዎም እንስሳታት ምንቅስቓስ ደቂ ሰባት ናብ ከባቢኦም ብምሽታት ክፈልጡ ስለ ዝኽእሉ ነዞም እንስሳታት ክትሃድኖም ዘለካ ተኽእሎ ኣዝዩ ትሑት እዩ ስለ ዝኾነ ከዓ ኣብ ርሑቕ ኮንካ ንድምፆም ናይ ምልላይ ኣሰር ናይ እግሮምን ዘውፅዎ ዓይነት ቀልቀልን ርኢኻ ጥራይ መንነት እቶም እንስሳታት ብቕልጡፍ ናይ ምልላይ ፍልጠትን ክእለትን ክህልወካ ይግባእ ገለገለ እንስሳታት ድማ ኣዝዮም ቀልጡፋት እዮም ጎይኻ ከተርክቦም ፈጺምካ ዘይሕሰብ እዩ ስለዚ ድምፂ ከየስማዕካ ናብኦም ገጽካ ናይ ምቕራብ ብጥንቃቐ ናይ ምስጓምን ኣነጻጺርካ ናይ ምህራምን ልዑል ክእለት የድልየካ ሓንሳብ ድማ ምስ ሓደገኛ እንስሳ ፊት ንፊት ተራኺብካ ክትሃድን ዝመጻእካ ክትህደን ትኽእል ኢኻ ነገራት ተገላቢጦም ገለገለ እንስሳታት ከምቶም ካልኦት ሪኦምኻ ኣብ ክንዲ ዝሃድሙ ኣዒንቶም ኣፍጢጦም ኣፍ ልቦም ገቲሮም እንዳገዓሩ ከጥቅዑኻ ክመፁ ይኽእሉ እዮም ኣብ ከም ዝኾነታት ኣብ ቅድሚኻ መግቢ ዘይኮነ ሞት ስለ ዝኾነ ዝረኣየካ ብህይወት ናይ ምቕጻል ከዕድል ዝውሰን ብመጠን ብዛዕባ ባህርያትቶም ሓደገኛታት እንስሳታት ዘለካ ኣፍልጦ ይኸውን ሃድዛውያን ከም ኩሉ ፍጡር ወዲ ሰብ ንሳቶም ውን ሰባት ብምዃኖም ንንጉስ እንስሳታት ኣንበሳ ሓዊስካ ንነብርን ሓራምዝን ይፈርሕዎም እዮም ኣዝዮም ዝፈትዎ መዓልታዊ ሃዲኖም እንተዝበልዕዎ ውን ፈጺሞም ዘይመንዎ እንስሳ ኣለዎም ንሱ ድማ ህበዩ ብፍላይ ድማ ንመቐመጫው ብዝተፈላለዩ መመቀሪታት እናመቀሩ ስጉኡን እናመንጨቱ ስጉኡን እናቆራጠሙ ምብላዕ ዳርጋ ኩሎም ህዝቢ ሃድዛ ዝሓልምዎ ኣዝዮም ዝፈትዎ መግቢው መቐመጫ ህበይ ደስ ዝብል ጣዕሚ ከም ዘለዎ ድማ እዮም ዝዛረቡ እቲ ጸገም ግን ኣህባይ ንኸትሕዞም ኣዝዮም ኣሸገርቲ እንስሳታት እዮም ኣብ ሓደ ሃደንቲ ዝረኣይሉ ኣከባቢ ደጊሞም ፈጺሞም ኣይራእዮም ኣብ ገረብ ምንጥልጣል ምንቅስቓስ ደቂ ሰባት ካብ ማዕዶ ንምክትታል ስለ ዝሕግዞም ሓደጋ ምስ ዝሽትቶም ድማ ሓድሕድ ተነጋጊርካ ብቐሊሉ ካብቲ ከባቢ ምስዋር ካብ ዝልለይሉ ባህርያቶም እዩ ስለ ዝኾነ ድማ ህዝቢ ሃድዛ ከም ትምኒቶም መዓልታዊ ህበይ ሃዲኖም ክበልዑ ይክእሉን እዮም ናይ ሃድን ስትራቴጂኦም ይቕይሩ እምበር ተስፋ ግን ኣይቆርጽን እዮም ሎሚ ነተን ኣዝዮም ዝፈትወን ምቁራት ህባይ መዓልታዊ ክሃድንዎን ስለ ዘይክእሉ ዘለው ናይ ሃድን ሰዓታቶም ናብ ምሸትዮም ቀይሮሞ ዘለው መሲዩ ፀሓይ ተፈጥራዊ ቦታ ምስ ሓዘት ናብቲ ኣህባይ ዝርከብሉ ኣከባቢ ከይዶም ነቲ ዝሓድርሉ ገረብ ከቢቦም ብጩቕ ብዘይብል ልዑል ጸጥታ ንነፍሲ ወከፍ ምንቅስቓሳቶም ይከታተሉ እቶም ኣህባይ ውን ብዙሓት ጸላእቲ ከም ዘለዎ
ዝረኸቦም ስለ ዝፈልጡ ጥንቃቐ ፈጺሙ ይፍለዮም ነይሩ። ኣህባይ እቲ ከባቢ ብደቂ ሰባት ኣዛብእን ነብርን ስለ ዝህደኑ ንድቃስ ግዜ ምሸትን ኣዝዩ በሪኽ ናይ ገረብ ጨንፈራትን ይመርጹ። ምቁር መግቢ ብዘይልዑል ጻዕርን ድኻምን ኣይርከብን እዩ ዝበሉን ክመስሉ ድማ ሃድዛውያን ላምፓዲና ሒዞም እቶም ኣህባይ ዝርከብሉ ገረብ ደልዮም ብምርካብ ናይ ሃድን መርብባቶም ይዝርግሑ። ሃድዛውያን ሓንሳብ ናብ ሃድን ምስ ወጹ ነዊሕ እዋን ክወስደሎምን ንግሆ ዝወጹ ምሸት ክምለሱን ይኽእል እዮም። እንተኾነ ግን ንጽባሕ ብምባል መግቢ ዕቅቡን እዮም። ማይ እውን ፈጺሞም ኣይክዝኑን። ኣብ ጫካ ዝረኸብዎ እንስሳ በሊዖም ካብ ሓይዛት ማዮም ሰትዮም ከ ኣይውዕሉ። ዝሰትይዎ ማይ ጽሩይ እኳ እንተዘይኮነ ዝለመድዎ ብምዃኑ ግን ኣይሕሞምን እዩ። ሓደ ግዜ ግን ዘፍርሕ ተግባራት ክፍጽሙ ይረኣዩ። ኣብ ሓደ እንስሳ ክህልዎ ይኽእል ኢሎም ዝሓሰብዎ ብዓይኖም ክርእይዎ ዘይክእሉ ጸቢብ ጉድጓድ ኣእዳዎም ከእትዉ ክትሪኦም ትኽእል። እቲ መግቢ ከምጻሎም ዝለኣኽዎ ዳዎም ገለ ኣብቲ ጉድጓድ ዝርከብ ኣራዊት ከይረኽቦ ብምፍራሕ ኣዚኻ ክትስቀቕ ትኽእል ኢኻ። ንዓኣቶም ግን እቲ ክረኽቦ ዝኽእሉ ሽሻይ እምበር እቲ ሒዝሎም ክመጽእ ዝኽእል ሳዕቤን ስለ ዘይረኣዮም ብፍሽኽታን ህንጡይነትን እዮም ዘተግብርዎ። በኣእዳዎም ከርክቦ እንተዘይክኢሎም ድማ ንውሕ ዝበለ በትሪ ይጥቀሙ። ኣብ ውሽጢ ገለ ነገር ኣሎ ዝብል ጥርጣረ ምስ ዝህልዎም ግን ንብምልኡ እቲ ከባቢ ክፍሕርዎ ይኽእሉ። ኣኽላባቶም ድማ ይሕግዝዎም። ቀኒዕዎም ናይ ዕለት እንጀራኦም እንተረኺቦም ከኣ ብቕልጡፍ ናብ ሰፈሮም ይምለሱ። ኣብ ህዝቢ ሃድዛ ደቂ ተባዕትዮን ደቂ ኣንስትዮን ንጹር ዝኾነ ናይ ስራሕ ክፍፍል እዩ ዘለዎም። ደቂ ተባዕትዮ ናብ ሃድን ካብ ዝወፈርሉ ግዜ ደቂ ኣንስትዮ ካብቲ ከባቢ ከይርሓቓ ዕንጨይቲ ተኣኪበን ክብላዕ ይኽእል እዩ ዝበልኦ ኣቝጽልቲ ቀንጢበን ሓዊ ኣውጊደን ምናልባት እንተዘይቀንዖም ብምባል ዝብላዕ መግቢ ኣዳልየን ይጽበዮኦም። ህዝቢ ሃድዛ ሓደ ንዘመናውያንን ስልጡናትን ህዝቢ ዓለም ዘመሓላልፍዎ ትምህርቲ ኣለዎም። እቲ ቀዳማይ ንዝረኸብካዮ ነገር ንእሽተይ ይኹን ዓቢ ተማቒልካ ብፍቕሪ ምምጋብ እንክኸውን፣ እቲ ካልኣይ ድማ የኣኽለና ኢልካ ከይተጠማመትካ ብሓባር ምክፋል እዩ። እከለ ናብ ሃድን ምሳና ስለ ዘይወፈረ ካብዚ ንሕና ዝሃደናዮ ኣይበልዕን እዩ ዝበሃል ዘረባ ኣብ ህዝቢ ሃድዛ ፍጹም የለን። ነበርቲ ናይቲ ከባቢ ንሓደ ኣብ ኢዶም ዝኣተወ ሽሻይ ተኣኻኺቦም ብሓባር ናይ ምብላዕ ልምዲ ኣለዎም። ኣብቲ ቀደም ግዜ ከምዚ ዓይነት ባህሊ ከም ዘይነበሮም እዩ ዝግለጽ። ኣይኮነንዶ ንሓደ ምስ ዓቕሙ ሃድን ዘይወፀ ጎበዝ ኣሪጉ ኣብ ገዛ ንዝተረፈ ኣቦኦም እኳ መግቢ ስለ ዘይመቕሉ ሽማግለታት ህዝቢ ሃድዛ ብጥሜት ይሞቱ ከም ዝነበሩ እዩ ዝንገር። ሎሚ ግን ሃድዛውያን ተቐይሮም እዮም። መንእስያት ህዝቢ ሃድዛ ንኣባላት ስድራ ቤቶም ጥራይ ዘይኮነ ንሽማግለታት እቲ ከባቢ እውን እዮም ዝከናኸንዎም። ሃድን ከም ኩሎም ሞያታት ዓለምና ፍሉይ ክእለት ዝጠልብ ሞያ ምዃኑ ኣቐዲምና ሓቢርናኩም ጸኒሕና። ሓደ ካብቶም ክእለታት ድማ ጋዝ፣ ላምባ፣ ክርቢት ወይ ላይተር ከይተጠቀምካ ካብ ወላ ሓንቲ ሓዊ ክትፈጥር ምኽኣል እዩ። ምናልባት ቅድመ ብሓጎታትና ወይ ድማ ናይ ጥንቲ ሰባት መግቢ ንምብሳል ሓዊ ካበይ የምጽኡ ከም ዝነበሩ ኣተሓሳሲብኩም ዝፈልጥ እንተኾይኑ ሕጂ ክትርእይዎም ትኽእሉ ኢኹም። መጀመርታ ክልተ ዝነቐጹ ዕንጨይትታት ከድልዩኻዮም። ነታ ሓንቲ ኣብ ከብዳ ንእሽተይ ነዃል ፈጢርካ ኣብ መሬት ተቐምጣ። ነታ ካልአይቲ ዕንጨይቲ ጫፋ በሊሕ ከም ዝኸውን ብምግባር ድማ ኣብ ነዃል ናይታ ካልእ ዕንጨይቲ ተእትዋ። ካብኡ ቀጺልካ ፍሕፍሐተን ክልተ ዕንጨይቲ ሓዊ ክሳብ ዝፈጥር ብክልተ ኢድካ ሒዝካ ተዝውሮ። ድሕሪ ገለ ደቓይቕ ድማ ብኸምዚ ትዕዘብዎ ዘለኹም ኣገባብ ሓዊ ይፍጠር። ሃድዛውያን ቅድሚ ናብ ሃድን መውፅኦም ኣብ ግዜ ሃድን ይኹን ድሕሪ ሃድን ብዘይ ምቁራጽ ዘተግብርዎ ነገር እንተሎ ምትካኽ እዩ። ባዕላቶም ዝሰርሕዎ ትንባኾ ወይ ሽጋራ ዘትክኹ ኮይኖም ኣብ ግዜ ሃድን ንናይ ምርኣይ ዓቕምና ይውስኸሉ እዩ ብምባል ድማ ይገልጽዎ። ሃድዛውያን በሊዖም ሰትዮም ምስ ጸገቡ ናይ ዕረፍቲ ግዜኦም ኣብ ሳዕስዒት ወይ ድማ ቀስቲ ኣብ ምስራሕ እዮም ዘሕልፍዎ። ቀስቲ ንምስራሕ ንዕኡ ተባሂሉ ዝተመርጸ ዕንጨይቲ ብምቑራጽ ደጋጊሞም ኣብ ሓዊ ብምጽላው ነቲ ዝደልይዎ ዓይነት ቅርጺ ክሳብ ዝሕዝ የቕንዕዎ። ሃድዛውያን ክልተ ዓይነት ቀስቲዮም ዝሰርሑ መርዚ ዘለዎን ዘይብሉን ብመጠን ግዝፍ ዝበሉ እንስሳታት ብቐሊሉ ስለ ዘይሞቱን ድሕሪ ምቑሳሎም ብነድሪ ከጥቅዕዎም ስለ ዝኽእሉን ብኣዝዩ ሓደገኛ ዝኾነ ዝተመረዘ
ቀስቲኦም ዝቕተሉ እቲ መርዚ ኣብ ጫካ ካብ ዝርከብ ካብ ገረብ ዝወጽእ ደም ዝስራሕ ኮይኑ እቲ ደም ኣብ ሓዊ ከም ዝፈልሕ ብምግባር ምስ ሓመድ ተላዊሱ ኣብ ጫፍቲ ቀስቲ ከም ዝጣበቕ ይግበር። ሃድዛውያን ብዙሕ ቀስትታት እዮም ዝውርውሩ። ቀስትታቶም ድሕሪ ምውርዋሮም ድማ ሓደ ካብኣቶም ብዘይ ዝኾነ ምድንጋር ንኹሉ ዝተወርወረ ቀስትታት ብምልዓል ንብጾቱ ክዕድሎም ይርአ። ንኹሎም ነናቶም ቀስቲ ኣለልዩ ዝዕድሎም ብምዃኑ ኣየነይቲ ቀስቲ ናየናይ ብጻይ ምዃና ብኸመይ ይፈልጥ ዝብል ሕቶ ምስ ዝለዓል ድማ ነፍሲ ወከፍ ቀስቲ ክስራሕ እንከሎ ብምርጫ ሰራሒኡ ፍሉይ ምልክት ይግበረሉ እዩ። እዚ ምልክት ድማ ኣየናይ ቀስቲ ናይ መን ምዃኑ ንኸተለሊ ዝሕግዝ ዝቐለለ መንገዲ እዩ። ኣብ ግዜ ሃድን ብርክት ዝበሉ ቀስትታት ስለ ዝውርወሩ ናይ መን ቀስቲ ነቲ ኣራዊት ከም ዝወግአቶ ዘለልይሉ ሓፂር መንገዲ እውን እዩ። ኩሉ ቀስትታት ሃድዛውያን ብዝተፈላለዩ ቆርበት እንስሳታት ዝወቀበ እዩ። ነቲ ቀስቲ ብምዕዛብ ጥራይ ድማ እቲ ሃዳኒ እንታይ ዓይነት እንስሳ ቀቲሉ ከም ዝፈልጥን እንታይ ዓይነት ናይ ሃድን ልምዲ ከም ዘለዎን ክትግንዘብ ትኽእል። ካብ ቆርበት እንስሳታት ወፃኢ ኣብ ነፍሲ ወከፍ ቀስቲ ናይ ኣዕዋፍ ክንቲት እውን ይእሰር እዩ። እዚ ክንቲት ድማ ንሓንቲ ዕላማኣ ንምህራም ኣብ ጉዕዞ ዘላ ቀስቲ ብሰንኪ ንፋስ ኣንፈታ ከይሰሓተት ትኺላ ንኽትከይድ የኽእላ። ሃድዛውያን ምኩራት ኣቃመምቲ መድሃኒታት እውን እዮም። ኣብ ከባቢኦም ዘመናዊ ሕክምና ክረኽቡ ዘኽእሎም ዕድል ስለዘየለ ኣብ ጫካ ንዘጋጥሞም ዝኾነ ዓይነት ሕማም ወይ መንከስቲ እንስሳታት ብባህላዊ መንገዲዮም ዝፍውስዎ። ነዚ ተመክሮኦም ተጠቂሞም ካብ ከተማታት ይፍውስ እዩ ዝበልዎ መድሃኒታት ደልዮም ንዝመፁ ሰባት መድሃኒት ብምሃብ ከም ዓስቢ ነቲ ኣብ ጫፍ ቀስትታቶም ዘልግብዎ ሓፂን ይቕበልዎም። ነዚ ኩሉ ፍልጠትን ተመክሮን ክድልብዎ ዝኽኣሉ ግን ናብ ቤት ትምህርቲ ብምኻድ ዘይኮነ ካብ ዓበይቲ ኣያታቶም ዝተመሃርዎ ሜላ ህይወት እዩ። ህፃናት ህዝቢ ሃድዛ ነቲ ካብ ነዊሕ እዋን ዝጸንሐ ናይ ኣባሓጎታቶምን ኣያታቶምን ሜላ ነባብራ ቅድሚ ምውራሶምን ንሃድን ናብ ጫካ ቅድሚ ምውፋሮምን ስልጠና ይወሃቦም እዩ። ካብ ኣሰራርሓ ቀስቲ ጀሚሩ ዕላማኻ ናይ ምህራም ስልጠና ይወስዱን ተግባራዊ ልምምድ የካይዱን። ኣቦታቶም ናብ ሃድን ኣዴታቶም ዕንጨይቲ ክእክባ ምስከዳ ድማ እቶም ህፃናት ኣብ ሰፈሮም ኮይኖም ኣዕዋፍ ብምህዳን ነቲ ዝተመሃርዎ ኣብ ተግባር ከውዕልዎ ይፍትኑ። መዓር እቲ ካልእ መግቢ ሃድዛውያን እዩ። እንተኾነ ግን መዓር ንምርካብ ኣናህብ ኣይራብሑን እዮም፣ ቆፎ እውን ኣይሰርሑን እዮም። እንታይ ደኣ ንህብ ዘለዎ ከባቢ ብምድላይ እቶም ኣናህብ ብተፈጥሮኣዊ መንገዲ ኣብ ውሽጢ ኣግራብ ዘፍረይዎ መዓር ብምርካብ ኣውፂኦም ይበልዑ። መዓር ዘለዎ ቦታ ኣናህብ ናይ ግድን ስለ ዘለዎ ዝወደቐ ጉንዲ ገረብ ምስ ዝረኽቡ ትኪ ብምእታው ነቶም ኣናህብ ይዕፍንዎም። እቲ ዝረኸብዎ መዓር ውሑድ ምስ ዝኸውን ተማቒሎም ኣብቲ ቦታ ይበልዕዎ። ብዙሕ ምስ ዝኸውን ድማ ናብ ሰፈሮም ይወስድዎ። ኣዝዩ ብዙሕ መዓር ምስ ዝረኽቡ ከዓ ኣብ ቀረብኦም ናብ ዝርከቡ ሰባት ዘለዎ ዕዳጋ ብምልኣኽ ብሩዝ ብሕሩጭ ወይ ድማ ብክዳውንቲ ይቕይርዎ ክበሃል ንዕኡ ሸይጦም ካልእ ነገር ይገዝኡ ማለት ኣይኮነን። ምክንያቱ ቁፅሪ ኣብ ህዝቢ ሃድዛ ቦታ የብሉን። ንኹሎም ክበሃል ዝከኣል ቁፅሪ ኣይርድኦምን እዩ ወይ ድማ የደናግሮም እዩ። ካብ 1 ክሳብ 5 ክቆፅሩ ዝኽእሉ ኣባላት ህዝቢ ሃድዛ እቶም ምሁራት ተባሂሎም እምነት ተነቢሩሎም ዕዳጋ ክፍጽሙ ሰብ ናብ ዘለዎ ከባቢታት ዝለኣኽዮም። በዚ ምኽንያት መብዛሕትኦም ሰዓት መዓልቲ ይኹን ዕድሚኦም ኣይፈልጡን እዮም። ኣብ ህዝቢ ሃድዛ ገለ መዳያት ናብራ ምስ ዘመናዊ ዓለም ዝመሳሰል እዩ። ኩሉ ግዜ ኣይመልኣሎምን እዩ። ሎምሎም ብፍላይ ጫካታት እናጠፍአ ብዝሒ እንስሳታት ዘገዳም ብዘገር መጠን እናጎደለ ይመጽእ ብምህላው እቲ ብቐደም እውን ካብ ኢድ ናብ ኣፍ ዝነበረ ህይወቶም መሊሱ ዝኸፍአን ህድን ውዒልካ ዓስቢ ዘይትረኽበሉን እናኾነ ይመጽእ ኣሎ ብምባል የማርሩ። ልክዕ ከምቲዞም ኣብ ስልጡን ዓለም እንነብር ሰባት ኩሉ ኣስቤዛ ኸቢሩ ገዛ ኽራይ ሰማይ ደይቡ ዝሰራሕካ እንተሰራሕካ ትርጉም ኣልቦ ኮይኑ እናበልና እነማሮ ማለት ድማ እዩ። ሓደ ግዜ ሙሉእ መዓልቲ ክሃድኑ ውዒሎም ዝኾነ ዓይነት ሽሻይ ከይረኸቡ ደኺሞም ጥራሕ ኢዶም ይምለሱ። ከምዚ እናበሉ ድማ ንመዓልታት መግቢ ከይበልዑ ክቕኒ ይግደዱ። ኣብ ከምዚ ዓይነት ግዜ እተን እንኮ ምንጭ መግቢ ደቂ ኣንስትዮ ሕብረተሰብን ነቲ ካብ ጫካታት ዘምጽኦ ኣቝጽልትን ዝብላዕ ሱር ገለ ኣግራብን ብምብሳል መግቢ ሰሪሖም ብሓባር ተቋዲሶም ይሓድሩ።
كبرات تخطاتلت مستيات عالم نلومي زدالنايو اب ጫካታት تانزانيا نزنبرو بهادن نزنابرو حزب زدسس تحستو ازي استخطاتلكم وينيرو اب قصالي بستفلي مدب كساب نمصاكم سلام قنا